ፋንዋ ሓርበኛ አቦና ድምፃዊ ዶክተር በረኸት መንግስቲ አብን ጦብላሕታ ስነ ጥበበኛታትን ፈተውቲ መቕረብን መዋእሉ ኣብ ስራሕ ሙዚቃ ዘሕለፎ መዳርክቲ ዘይብሉ ታእላው አልቦ ዜማታትን ናይ ደርፊ ሕደማታትን ዝሰርሐ አርሓ ሃገራዊ ባህሊ ፈለግ ዜሙኡን ግጥሙን ትቕድሕ ሓጊው ዘይነጽፍ ብዙሓት ተካእቲ መንእስያት ዝጸለወ ባህር በረኸት መንግስቲ አብ ዓሪፉ ድሕረ ባይታ አቦና ባህር ድምፃዊ ዶክተር በረኸት መንግስቲ አብ ድምፃዊ ባህር በረኸት መንግስቲ አብ ከበብኡ አቶ መንግስቲ አብ ባይሩን ካበዲኡ ወይዘሮ አበባ ደባስን ብ1938 ዓመተ ምህረት ፈረንጂ ኣብ ሃዘጋ ትውልድ ዓዱ ተወልደ ገና ብንእሽቱ ከም ኩሎም መዛንኡ ደቃ ሃዘጋ ኣብ ናብራ ጥሪት ምውፋርን ማሕረስን እናነጠፈ ድማ ዓበየ ኣብ ፈለማ ሻምብቆ ዕንዱርን ሻምብቆ ሕንኑን ደስ ይብልኦ ስለ ዝነበራ ቀዲሙ ሻምብቆ እዩ ተላሚዱ ጥሪቱ ሒዙ ክወፍር እንከሎ ኣብ በዳበዱ ጥሪቱ ከዳርት እንከሎ ጥሪቱ ሩባ አውሪዱ ከራውሐን እንከሎ ሻምብቆ ይወቕዓለን እሞ እንክበልዓ ሮማዲ ዝጸጽያ እንክሰትያ ቀላይ ዘማስና እንከዒማ ዝጉል የእዛነን ኩራቢለን ነቲ ፍሉይ ጣዕሚ ዘለዎ ቃና ናይ ሻምብቁ እናሰምዓ ምዕልተን ምስ እንቀቓ ምድሪ ፀሓይ ስቱኽ ምስ ኣኸለ ብተርከም ዓተር ጥሪቱ ኣመራሪሑ እናኸብከበ ሻምብቁ ይወቕዓለን እሞ ኣርሓና ነቀወ ኣሓሒሕ እናበላ የእዛነን ኩር ብምባል ነቲ ጥዑም ድሃይ ሻምብቆ ናይ አቦና በረኸት መንግስቲ አብ እናሰምዓ ኣብ ኣጋ ምእጓድ መጎጎ ኣብ ደንበአን ዓዲ ምስ ኣተዋ በረኸት መንግስቲ አብ ማሕለኻ ሕልኽ ጓጉድ ቀርብ ምራኹት ፋኑ ሃብሮም ስለ ዝነበረ ጓጉድ ኣብ መንጎ ክልተ ኣስላፉ ብግትር ስረ ዘጌጸ ቃቒሩ ኣድራጋ ክሓልብ እንከሎ ወለዱ ክምስ እናበሉ ሃብሮም እናድመፁ ይምርቕዎ ነበሩ። ኣብ እዋን ንቐል ሕረስ በረኸት መንግስቲ አብ ናወቱ ማሕረሱ ኣጥዒው ዝጸምድ እንተደለ ዘስልፍ እንተደለ ስበት ዝሰድድ ብረውሒ ከግፍሕ ኣብ ዘርኢ ዘልግብ ኣዝዩ ምዑት ሓረስታይ ነበረ። ብድሕሪዚ ክራር ምድርዳር ጀመረ እሞ ነቲ ዕፎ ጋሕታ ዝጥዕም ድምፁ ምስ ክራሩ ኣላዚቡ ብልፍንቲ ወቂዒትን ድሃይን ክጻወት ምስ ጀመረ ሃዘጋ ብሃዘጋ እንታይ ዘልዎ ድምፂኡ ሰማዕ ዝዓንድ እናበለት ክሳብ ገለባ ዓዲ ስሙ ተቃልበሉ እሞ ድራም ድምፂ ዝብል ናይ ኣድናቖት ክውሕዞ ጀመረ። እንዳቦይ መንግስቲ አብ ግን ብበረኸት ወዶም ሕጉስ ኣይነበሩን። ኣብ ዘርእና ዋጣ ዘይብልና ብኸመይ ዋጣ ተፈጥረና ብምባል ናይ ጓሂ ኣፎም ክሽርብቡ ጀመሩ። ኪነዚ ኣቦይ መንግስቲ አብ ቃሪዖም እናወጣወጡ ድሕሪ ደጊም ምድርዳር መሰንቆ ቶባ ኢልካ ሕደጎ ኣይኮነን ዋጣ ዘርኢ ዘይብልና ከተጽርፈና ይኮንካን ክውላደ እውን ኣይፈልጠካን ብምባል ቁጥዖኦም ኣስምዕዎ። በረኸት ንእሽተይ ምስ መሰንቆ ዝሓዞ ፍቕሪ ፈለማ ኣብ ጥርዚ በፂሑ እንከሎ ጌና ከይበረደሉ ዝመኻልፍ እዚ ምግጣሙ ካብ ከብዱ እኳ ጐዛእ እንተበለ ዳሃይ ውሽጡ ስለ ዝሃወኾ ፍቕሪ ክራር ስዒርዎ ክራሩ ተኣንጊቡ ክወቅዕ ምስ ጀመረ ኣቦይ መንግስቲ አብ ፍጹም ስለ ዘይተጻወርዎ ካብ ቤቶም ኣባረርዎ እሞ ጉዕዞ በረኸት ናብ ኣስመራ ኾነ። በረኸት ኣብ ኣስመራ ባህር በረኸት መንግስቲ አብ ከም ኩሎም ቀዳሞት ድምፃውያን ሃገርና ክጅምር እንከሎ ደርፍን ክራርን ውሕዳት ሰዓብትን ፈተውትን ስለ ዝነበርዎ ንዖም እናዘናግዐ ናብራ ኣስመራ ኣሃዱ በሎ። ከም ዘይልመድ የለን ንኹሉ ዘጋጠመ ሽግራት ናይ መነባብሮ በዲሁ ናይ ውልቁ ሓደስቲ ደርፍታት እናደረፈ ናይ ካልኦት ቅድሚኡ ዝነበሩ ደረፍቲ እናደገመ ጽቡቕ ከደ። ኣብዚ ግዜ እዚ ሓፍቱ ንበረኸት መንግስቲ አብ ሃዘጋት ምርዖ ስለ ዝነበረት መታን በረኸት ካብ መርዓ ሓፍቱ ተፈልዩ ከይውዕል ዕርቂ ወርቂ ብምባል ኣዝማዱ ምስ ወላዲኡ ዓረቕዎ እሞ ናሃዘጋ ትውልድ ዓዱ እፎይሉ ምድራ ብምርጋጽ መርዓ ሓፍቱ ኣብ ሃዘጋ ውዓለ።
ብድሕሪዚ ንቁሩብ ተዓዘብቲ ምዝንጋዕ ብዙሕ ለውጢ ዘይረኸበሉ ባህር በረኸት መንግስቲ አብ ናብ አዲስ አበባ ክስደድ ተገደደ። በረኸት መንግስቲ አብ አዲስ አበባ ኣብ 1961 ዓመተ ምህረት በረኸት ጠቕሊሉ ናብ አዲስ አበባ ከደሞ በቲ ዝነበሮ ልዑል ክእለት ናይ ባህሊ ትግርኛ ኣብ ኦርኬስትራ ቲያትር ናይ ሃይለ ስላሴ ከም ዝጽንበር ገበርዎ። ባህልን ወግዕን ትግርኛ አጸቢቑ ስለ ዝፈልጥ ኩሉ ደርፍታቱ ንኽብሪ ህዝቢ ኤርትራ ብዘንጸባርቕ ኣገባብ የቕርቦ ነይሩ። በረኸት ምዛ ኦርኬስትራ ኣስታት 10 ዓመት እዩ ተጻዊቱ። ምዛ ጉጅለ ብምዃን ድማ ናብ ኬንያ፣ ዩጋንዳ፣ ታንዛንያ ዑደት ክገብር እንከሎ ኣብ 1966 ፌስቲቫል ሴኔጋል ኣብ 1968 ድማ ኣብ ከተማ ሜክሲኮ ምስታ ጉጅለ ብምዃን ተሳቲፉ። በረኸት እግሪ ስነ-ጥበባዊ ሞይኡ ንፉዕ መቃዛይ ስለ ዝነበረ ግዚኡ ኣብ ስራሕ የውዕሎ መንባሩ ብሰሊ ሰባት ይምቅዝ ከም ዝነበረ ሰነዳቱ ይምስክሩ። ሓደ ባህግና ናይ ወፃኢ ዑደታ ንምፍላም በኢትዮጵያ አዲስ አበባ ትጅምር ስለ ዝነበረት ሓደ ጋዜጠኛ አድናቆቱ ንምግላጽ ኣብ ጋዜጣ ባለመቀዙ የኪነት አውራ እቲ መቃዛይ አርሃናይ ባህሊ ብዝብል ኣብ ልዕሊ በረኸት ዘለዎ አድናቆትን ኣብ ስራሓቱ ዘለዎ ጦብላሕታን ገሊጹ ነይሩ። ምዛናይ ሃይለ ስላሴ ናይ ኦርኬስትራን ቲያትርን ጉጅለ ብምዃንን እተን 9 ንጽል ደርፍታቱ ብናይ ፊሊፕስ ደረጃ ዝቐረጸን። ባህር በረኸት መንግስቲ አብ ነዛ ናይ ሃይለ ስላሴ ጉጅለ ኣብ 1973 ሙሉእ ብሙሉእ ገደፋ። እዚ ድማ ቅድሚ 1 ዓመት ሃይለ ስላሴ ካብ ስልጣን ምውራዱ ማለት እዩ። ኣብ ሰብዓታት እቲ እንኮ ኣብ ሬድዮ ኢትዮጵያ ዝስማዕ ዝነበረ ናይ ኤርትራዊ ደርፊ በረኸት መንግስቲ አብ ጥራዩ ነይሩ። እዚ ድማ ህርመት ክራሩ ምስ ስኒት ድምፁ ቀጻሊ ይስማዕ ስለ ዝነበረ ንህቡብነት በረኸት መንግስቲ አብ ኤርትራን መላእ ኢትዮጵያን ዓብ ግደ ነይርዎ እዩ። እዚ ከምዚ ኢሉ እናቐጸለ ምስ በዓልቲ ቤቱ ጽገ ገብረ ዮሃንስ ብምዃን ባህር በረኸት መንግስቲ አብ ቤት ሙዚቃ ከፊቱ ክሰርሕ ጀመረ። ዝፈትዎ ሞይኡ መታን መቐጸልታ ከልዎ ኣብ አዲስ አበባ መቃልሕ ጓይላ ዝስማ ጉጅለ ኣቂሙ በረኸት ምስ ካልኦት ኤርትራውያን ስነ ጥበበኛታት ብምዃን ነዛ ጉጅለ ዘቆማ ኮይኑ ሓያሎ ስራሓት ዓይ እዩ። ምጽምባር ናብ ተጋድሎ ሓርነት ኤርትራ በረኸት መንግስቲ ኣብ ክንዲ ብኽራሩ ጥራይ ዝቃለስ ንስለ ናጽነት ኤርትራ መታን ክራሩን ብረትን ዓጢቑ ክቃለስ ኣብ 1974 ኣብ ተጋድሎ ሓርነት ኤርትራ ተጸንበረ። ግቡእ ወታደራውን ፖለቲካውን ታዕሊም ድሕሪ ምቕሳሙ ኣብ እምባታትን ጎላጉልን ስንጨሮታትን ኤርትራ ተዋጊኡ። ከምቲ ማኦ ዝበሎ ቃልስና ብብረትን ብርዕን እዩ። ብረት ጸላኢና እንቐትለሉ ብርዒ ድማ ባህልና እንስንደሉ ብምባል ዝገለጾ ባህሊ ሓደ ዓቢ መቃለሲ ባይታ ስለ ዝኾነ ምስ ጉጅለ ባህሊ ተጋድሎ ሓርነት ኤርትራ ብምዃን በረኸት መንግስቲ ኣብ ንሃገራዊ ወኒ ዝቕስቅሱን ንቃልሲ ህዝቢ ኤርትራ አንጻር ገዛኢ ስርዓት ዘበራትዑን ኣዝዮም ብሉጻት ደርፍታት ከፍሪ ጀመረ። በረኸት መንግስቲ ኣብ ምዛ ጉጅለ ብምዃን ውድባዊ ደርፍታት እናደረፈ ኣብ ሓራ መሬት ኤርትራ ናብ ተጋደልትን ህዝብን ዑደት ብምግባር ምስ ካልኦት ኣዝዮም ሓያላ ስነ ጥበበኛታት ብምዃን ልዑል ጎስጓስ ኣካይዱ እዩ። ባህር በረኸት መንግስቲ ኣብ ስደት ባህር ስነ ጥበበኛ በረኸት መንግስቲ አብ ከም ኩሎም ስነ ጥበበኛታት ብጾቱ ኣብ 1979 ናብ ስደት ኣምሪሑ ስዑድያ ኣተወ። ኣብ ጅዳ ድማ ን10 ዓመታት ተቐመጠ። ኣብ ስዑድያ ኣብ ዝነበረሉ እዋን በቲ ዝፈትዎ ሞያ ኣብ ስዑድ ዓረብ፣ ሱዳን፣ ጅቡቲ ዑደት ብምግባር ምርኢት ኣቕሪቡ እዩ። እዚ ከምዚ ኢሉ እንከሎ ኣብ 80ታት ቀዳማይ ተሳትፉኡ ኣብ ሰሜን ኣሜሪካ ኣካይዱ። ኣብ ስዑድያ ብምዃን እውን 10 ካሴታት ሓደስቲ ደርፍታት ይሕቲሙ እዩ። ምምላስ ናብ ኤርትራ ባህር በረኸት መንግስቲ ኣብ 1993 ዓመተ ምህረት ናብ ነፃ ሃገሩ ኣተወ። ኣብ ሃገሩ ምስ ኣተወ ብኽብሪ ናብ ኣስመራ ባጽዕ ከረት ከቕርቡ ብኽብሪ ዕድመ ቀሪብሉ ምስ ካልኦት ስነ ጥበበኛታትን ብምዃን ድማ ኣዝዩ መሳጢ ምርኢት ኣርኢ እዩ። ብድሕሪ እዚ ንጅዳ ስዑድያ ብምግዳፍ ምስ በዓልቲ ቤቱ ከም እንደገና ነታ ኣብ አዲስ አበባ ዝነበረት እንዳ ሙዚቃ ንምኽፋት እኳ እንተኸዱ
ኣብ 1998 ኩናት ናይ ዶብ ኣብ መንጎ ኤርትራን ኢትዮጵያን ምስ ተፈጥረ ኣዲስ ኣበባ ራሕሪሑ ናብ ኤርትራ ተመልሰ። ቅድሚ ኩናት ኤርትራን ኢትዮጵያን ምስታ ምርፅቲ ጉጅለ ሓደ ባህግና ብምዃን ኣብ መላእ ኤርትራ ዝጀመረ ምርኢት ናብ ሙሉእ ክፋላት ዓለም ብምኻድ ምርኢታት ኣቕሪቡ እዩ። በረኸት ምስ ሓደ ባህግና ምርኢት ኣብ ጋሽ ባርካ ኣብ ዘቕርበሉ ዝነበረ ሽልማት ናይ ገመል ቅርፂ ከም እተዋህበ እዩ ዝንገር። ባህር በረኸት ኣብ ግዜ ወራር ወያነ ባህር በረኸት መንግስቲ ኣብ ግዜ ወራር ወያነ ሓርበኛዊ መንፈሱ ከም እንደገና ደጊስዎ ርእሱ ጀብጀብ ብምግባር ኣዝዮም ብሉፃት ርሱናት ሃገራውያን ደርፍታት ኣቕሪቡ እዩ። እዚ ፈልፋሊጥ ኢልኡ ዘይትነጽፍ ፈጺሙ ድበት ዘይርከባ ኣዝዩ ከም ኮኸብ ሸውዓተ ጸብለል ዝበለ ብርቂ ስነ ጥበበኛ በረኸት መንግስቲ ኣብ ሰለስቲኡ ወራራት ዘቕረበን ደርፍታት ወኒ ኩሉ ሰማዒ ዝቕስቅሳ ርስቲ ቀደመይ ባድመ ሓይሊ ኣየርና ጎመራ ወዘተ ንወኒ ህዝቢ ኤርትራ ሃገራውን ይኹን ክብሩን ዘበርኽ ብሉፅ ዕዮ ስነ ጥበብ ኣቕሪቡ እዩ። እዚ ድማ ኣብ ወራር ወያነ ነዚ ልዑል ቃልሲ ዘረኣየ ኣብ ህዝብን ሰራዊትን እንዳተንቀሳቐሰ ልዑል ጎስጓስ ዘካየደ ብዘቕርቦም ብሉፃት ሃገራውያን ደርፍታት ብውህሉል ደርፉ ናይ ራይሞክ ሽልማት ዓቲሩ እዩ። በረኸት ኣብ ባህላዊ ሙዚቃ ዘለዎ ኣፍልጦን ሰረተ እምነትን ባህር በረኸት መንግስቲ ኣብ ባህላዊ ሙዚቃ ናይ ትግርኛ ኩዳን ስብራን ካብ ኣካይዳ ተባዕታይ ኣንበሳ ከም ዝመፀ ተባዕታይ ኣንበሳ ኣብ ግዜ ናይ ተዛነ እዋኑ ክሳዱ ኣቕኒዑ ጓዕደድ እናበለ ዓንጠብ ወይ ተፈይ ስለ ዝብል ኣቦታትና ኩዳ ዓረዛ ከውፅኡ እንከለዉ ክሳዶም ከም ክሳድ ኣንበሳ ኣስፍል ላቢሎም ብምቕናንዮም ዝስዕስዑ ኩዳን ስብራን ትግርኛ ካብ ባህርያት ተባዕታይ ኣንበሳ ስለ ዝመፀ ክብርታቱ ክሕሎ ኣለዎ። ከምዚ ሕጂ መንእስያት ዝስዕስዕዎ ዘለዉ ናይ ኩብኩብታ ክመስል የብሉን። ቁልቁል ኣፍካ ከም ወዲ ኩቱ እናተቆነቆትካ ክኸውን የብሉን ብምባል ዲጊሉ ዝምጉት እዩ። ማእስ ዝጥራይ እዚ ብእስክስታ እንፈልጦ ውቅዒት ናይ ኣምሓራ ብምባል እንፅውዖ በረኸት መንግስቲ ኣብ ንዓናውን ይምልከተና እዩ ዝብል ብኸመይ ዝብል ሕቶ ምስ እንስዕብ ምላሽ በረኸት እታ ቀዳመይቲ ግጥምን ዜማን ምዃና ዝእመነላ ጥንታዊት ደርፊ ሕነሽም ብዝሑል እስክስታ እያ ትድረፍ። ወልዱ ጎሚዳ ናይ ራእሲ ወልደ ሚካኤል ሰሎሞን ብዝሑል ህርመት ናይ እስክስታ እያ ትጽወት። ስለዚ ነቲ ዘለና ጸጋታት ክነጓንዮ የብልናን ብምባል ቅቡል ዝኾነ ጭብጥታት ዘቕርብ እዩ በረኸት መንግስቲ በረኸት መንግስቲ ደራፋይ ጥራይ ዘይኮነ ተመራማሪ ባህሊ እውን እዩ። መጽናዕቲ ይገብር ኩሉ ዝደርፎ ብመጽናዕቲ ዝተሰነየ እዩ። በረኸት ቅርሲ ሃገር እዩ። በረኸት ዓንዲ ማእከል ባህሊ እዩ እንተልና ዝግብኦ እምበር ዝዓብዮ ኣይኮነን። ባህልና ሕፍቲ ከይዘርቆ ገፈል ከይዓልቦ ብጥንቃቐ ዝሕሉ ጓሳ ባህሊ እዩ። በረኸት ብርዕን ክራርን ሒዙ እዩ ፍቕያ ዝወፅእ ክሳብ እዚ ቁሩብ እዋን ሰለም ከየበለ ሙሉእ ህይወቱ ዝሰርሐ ኣቦ ብሓቂ ዓብ ክብሪ ዝግብኦ ባህሊ ትግርኛ ከይጠፍእ ነዊሕ ተቓለሰ ሓድነት ህዝቢ ኤርትራ ከይበታተን ብደርፍታቱ ዝመከተ ሃገራዊ ቃልሲ ንናጽነት መታን ዓወት ክኸውን መልበቡ እቶም ስምዒት ሰማዒ ዝንቕንቑ ወደባታዊ ቃና ዘለዎም ደርፍታቱ ክራሩን ብረቱን ሒዙ ዝተጋደለ ኣዝዩ በሪኽ ስነ ጥበባዊ ልዑል ክብሪ ዝግብኦ በረኸት መንግስቲ ኣብ ዘፍረዮም ካሴታት ዕምባባ ዓደይ ሚለና መለይ ዑፎይ ብረሪ ሃገረይ ኣፍቂረ ብትሕቲ ገዛና ባቡረይ ልበይ ሃገረይ ታሪኽ ፀሓይ ተወሊዳ ብስምኩም ንሕና ሃገር ዓለምና ህዝቢ ኤርትራ ጽንዓት ህዝቢ ዓለም ባህልና በረኸት ድምፃዊ ዘያሚ ገጣሚ ከራሪ በረኸት መንግስቲ ኣብ ሕደማ ግጥምታት ዘለዎ ክእለት ዘገርም እዩ። ትውክልቲ ይጥቀም ከም ንኣብነት መለይ ኤርትራ ንምባል ዝተጠቕመሉ ኣገባብ ኩሉ ሰማዒ ንመልእኽቲ በረኸት ቆብ ኣቢልዎ እዩ። ሽዑ ንሽዑ መለይ ዝወፀትሉ እዋን ዝተወልዳ ኣውላድ መለይ ዝብል ስም ተዋህበን። ነዚ ዘረጋግጽ ምስክርነት ሓደ ግዜ ኣብ ቁርሲ ቀዳም
ኣብ ጣዓሞት ባህር በረኸት መንግስቲ ኣብ ናይ ክብሪ ዕዱም ኮይኑ ኣብ ዝቐረበሉ እዋን ሓደ ናይ ዕድመ በዓል ጸጋ በረኸት ኣብ ቁርሲ ቀዳም ክቐርብ እዩ ዝብል ሓበሬታ ብጋዜጣ ምስ አንበበ ኣብ ካዛ ደሊ ኢጣልያ ተረኺቡ ርእይቶ ንኽህብ ኢዱ ይጣበለ እሞ ዕድል ምስተዋህቦ ብመራሒ መደብ ከም ዝበለ መለይ ዝወፀትሉ እዋን ልዑል ሃገራዊ ወኒ ደቂ ሃገር ስለ ዝቐስቀሰት ሽዑ በኽሪ ጓለይ ምስተወልደት ብናትካ ደርፊኤ መለይ ለያን ጓለይ መለይ ባድረ ፈለይ ዝኸበርካ በረኸት ምስ በሎ በረኸት ክራሩ መዚዙ ተጻወታ እሞ እቲ ካብ ጻት ንጻት ኣዳራሽ መሊኡ ዝነበረ ተዓዛባይ ኣብ ትዝታ ተሸመ ኩሉ ግጥምታቱ ምስ ሃገርን ፍቕሪ ህዝቡን ምድሪ ኤርትራን ዝተኣሳሰር እና ክትሰምዖ ባሕሪ ከብድኻ ዝግምጥል ኣብ ዜማታቱ መዳርክቲ ዘይርከቦ ከራራይ ኣብ ውህደት ሙዚቃ ብፍላይ ኢንትሮን ብሪጅን ኣብ ምስራሕ ዘገርም ብቕዓት ዘለዎ ንሃገራዊ ባህሊ ናብ ልዑል ደረጃ ንኽበጽሕ ኣብ ኣበርክቶ ዝገበረ ኣቦ ባህሊ ሃገር ርእሱ ኩሉ ዝብል ቅጽል እንተተዋህቦውን ዝግብኦን ዘምሕረሉን እዩ ዓብይ ሃገራዊ ቅርሲኡ ኣቦና በረኸት መንግስቲ ኣብ በዓል ሓዳርን ንፉዓት ደቅን ዘለዎ እዩ በረኸት መንግስቲ ኣብ ባቢሎን ስኩዌር ብስሙ እትጽዋዕ ቢኤም ሙዚክ ቤት ሙዚቃ በረኸት መንግስቲ ኣብ ትብል ትካል ኣላቶ በረኸት መንግስቲ ኣብ ሓዳሩ በረኸት መንግስቲ ኣብ ምስ ወይዘሮ ጽገ ገብረ ዮሐንስ ቃል ኪዳን ብምእሳር ኣቦ 9 ቆልዑ እዩ ኣስማት ደቁ ኤርትራ ዲና ኤደን ማርስ ክብረ ወሰን ኤርሚያስ ሚሎን ሳምሶም ሙሴ ይበሃሉ ባህር በረኸት መንግስቲ ኣብ ፈታውን መኽበርን ሓዳርን ደቁን እዩ ነዚ ሓበሬታ እዚ ንኽእክብ ዝተሓጋገዙኒ ወልደ ዮሐንስ ገብረ ሚካኤልን ኣቶ ተስፋልደት ገብረ ዮሐንስን ልዑል ምስጋና ይብጽሐዮም ኤፍሬም ካሕሳይ ጓዳ ዶክተር ትውፊት ኣርማ ሃገር ነቒልካዶ ኣርማ ቅሻረት ባህሊ ነቒልካዶ ኣርማ ትእምርተ ጥበብ ነቒልካዶ ኣርማ ኣርካን ገድሊ ነቒልካዶ ኣርማ ኣንታ ብቑልሃት ዘጋ ውሉድ ናይ ፈለማ ወዲ ሚናበ ዘርኣይ ውሉድ ናይ ፈለማ ወዲ መንግስቲ ኣብ ነቒልካዶ ኣርማ ኣንታ ወዲ ባይሩ ኸመዓልከ ኣርማ ወዲ ገደ ኸመዓልከ ኣርማ ወዲ መንደር ኸመዓልከ ኣርማ ኣንታ ውሉድ ኣበባ ኸመዓልከ ኣርማ ውሉድ ዛጓል ደባስወ ኸመዓልከ ኣርማ ከመዓልካ በረኸት በረኸተይ ኣርማ እንደ ሕሞኻ ዓዲ ሽማግለ ዓዲ ሔማስ ኬማ ምስ ወይዘሮ ጽገ ዝኣሰርካ ጋማ ምስ ዛጓል ገብረ ሃንስ ዝኣሰርካ ጋማ ናብ ሃዘጋ ዝኣተወት ወርቂ ተሰሊማ ናብ እንዳ ገደ ዝኣተወተ ልቢ ተገዚማ ናብ እንዳ መንደር ዝኣተወት ክብረት ተገዚማ ኪዳን ዝማህሌቱ ዘይፈቱ ድግማ ኣንታ ኣቦ ሮማነ ኸመዓልከ ኣርማ ኣቦ ዲና ኸመዓልከ ኣርማ ኣቦ ሚልየና ዘዋሪት መኪና ኸመዓልከ ኣርማ ኣቦ ሳምሶነ ኣቦ ማርስ ኸመዓልከ ኣርማ ኣቦ ክብረ ወሰን ኣቦ ሙሴ ኸመዓልከ ኣርማ ኣቦ ኤደን ኣቦ ኤርምያስ ኸመዓልከ ኣርማ እምነት ዝድባቡ ዘይፈቱ ድግማ ኪዳን ዝማህሌቱ ዘይፈቱ ድግማ ግርማ ሃገረ ነቒልካዶ ግርማ ጽሩራ ባህሊ ነቒልካዶ ግርማ መዓርግ ጥበብ ነቒልካዶ ግርማ ብበሊሑ ዝተፈጥረ ከምላማ ዶክተር ትውፊተ ዶክተር ዕላማ ሓወልትያታ ሓወልቲ ዕላማ ኣንተ ኣርካን ጥበብ ኣርካን ዕላማ ኣንተ ኣርካን ገድሊ ኣርካን ዕላማ ቅድሚ ሰቡ ሰውራ ዝኾተማ ንስኻ ሻዕብያ ባዕልኻ እውን ዓማ ኣንታ ንጉስ ባህሊ ኣርካን ዕላማ ዋንአን ገዲፍካየን ካብ ዘኽተማ ዕድመ ሰብ ተነውሐ ነይከውን ከም ዱማ ጎይታይ ጎይታይ ትበለልካ ዜማ ንስኻ እንዲኻ ነርካ ናይ ጋህዳ ናይ ሕልማ ጎይታይ ጎይታይ ትበለልካ ዘሕደማ ንስኻ እንዲኻ ነርካ ሓይላ ምስ ቅልጽማ ንብዓት ጥበብ ይኹን ከም ዲሙማ መንጉድኣን በሪኻ ነርካ ቀንዲ ዓቕማ ንስኻ እንዲኻ ነርካ ልባ ይኹን ደማ ዜማን ሕደማ ንስበለ ርእሰን ይደርምማ
ጨጉራ እኳ ነፂያቶ ባህሊ ተጓዕሚማ ሞራላ ምስ ገደፍካያ ቀንዲ ቅስማ ማዕከንያታ ኣብዚ ሓቁት ዘማ ሞዛይካ እምበሪኻታ ነርካ ቀንዲ ቂሐ ጽልማ ቀውዕ ጥበብ ከመዓልካ ጻማ ደኺሙ ዘፍሬ ከመዓልካ ጻማ ጽዒቱ ዘፍሬ ከመዓልካ ጻማ ወዲ መንግስቲ ኣብ ከመዓልካ ጻማ ከመዓልካ ማዕተብ ከመዓልካ ፌርማ ከመዓልካ እምነት ከመዓልካ ፌርማ ንጥበብ ፈሊሙ ዘይጠለማ ኪዳን ባህሊ ኣትዩ ዘይጠለማ ንቅኔትን ክራርን ንስኻ ማሕተማ ንደርፍን መድረኽን ቀዳማይ ማሕተማ ንወንን ትልሂትን ቀዳማይ ማሕተማ ዝፈረሰት ግጥሚ ንስኻ ሓኪማ ዝፈረሰት ዜማ ንስኻ ሓኪማ ዶክተር ትውፊተ ዶክተር ዕላማ ጠበቓ ባህሎም ግዳ ንፍዓል ዛሌማ ጓሶ ጥበበ ንፍዓል ዛሌማ ኣውሪስካ ኢኻ እሞ ንበዓል ሰንሰሎማ ይሕዘና እምበረ ኣፈና ይጥመማ ወዲ መንግስቲ ኣብ በረኸተይ ኣርማ ወዲ መንግስቲ ኣብ ሸንገብ ሰንሰሎማ እሞታ መዓልቲ እዝጊ ኻበ ዛዘማ እንታይ ከኽትነብረሉ ኢልካ ንዘበን ቅያማ ኣይ ናይ ዘበን ኮይኑኡ ዘበነ ብዳማ ብደምደማ ነቲ ዝነብርዎ ዝብልኦ ድራማ ነቲ ዝነብርኦ ዝብልኦ ድራማ ቤት ዘለዓለም ካስ ብሰላማ ዒማ ንቤተሰብ ጽንዓት ይሃቦም በልማማ ንማሕበረሰብ ጥበብ ጽንዓት ይሃቦም በልማማ ግብኣትካ ያኢ ክትከውነ ሰንበት ያሞ ተዓዲማ በልስክደይ ማርያም ትምጻእኻ ቀዲማ ንነፍስኻ ኸዓ ኣምላኽ ኣብ ገነት ይቁማ ዝተገጥመ 13 ሕዳር 2025 ግርማ ያስፋ ዓንቄ ካብ ከባቢ ብጻይ ወዲ ሸዋ ራእሲ ሃገራዊ ባህሊ ኣብ መበል 88 ዕለተ ልደት ናይ ራእሲ ሃገራዊ ባህሊ ኣቦና ባህር ስነ-ጥበባዊ ዶክተር በረኸት መንግስቲ ኣብ ጦብላሕትኡ ናይ ዝፀሓፈልና ሓውደንደን እዩ እዚ ጽሑፍ ኣብ ሙዚቃ ኤርትራ ብፍላይ ድማ ኣብ ጓይላ ትግርኛ ክንዲ ዶክተር በረኸት ገይሩ ንወኒ ስምዒታት ተንኪፉ ከም እትስዕስዕ ዝገብር ሙዚቃ ዝዓየ ፈጺሙ የለን እንተበልኩ ኣየጋነንኩን እዚ ሞያተኛ ጥራይ ዘይኮነ ማንም ዝምስክሮ ሓቂ እዩ ኣነስ ወረ ሙዚቃ መትንታት ውሽጥኻ ተናኺፉ ከም ዘላሂ ኣብኡ የርእዮ ማዕረ ክንዲ ዝዘበርከተ እዩ በረኸት ዛጊት ንዑ ዝዳረት ኣብ ህርመት ጓይላ ኣብዞም ዝሓለፉ ዘበናት ፈጺሙ የለን ብሕጁውን ክህሉ እዩ ዝብል እምነት የብለይን ካብቶም ብዙሓት ሰማዒ ብዙሕ ዘየስተውዕለሎም ዘይፈልጦምን ኢለ ዝግምቶም ኣበርክትኡ ካብ ከብሕታት ኢንተርነትን ናተይ ትዕዝብትን ምስቲ ምቓርን ሓዋዊሰ ሓደ ክልተ ንምጥቃስ እምበር ንኹሉ ኣበርክትኡ ንምዝርዛር ዓበይቲ መጽሓፍቲ የሕቲምከውን ኣይምተኸእለን ንኣብነት እቶም ዝንፍሑ ዘመናውያን መሳርሒታት ማለት ከም ሳክስፎን ትራምፔት ክላሪነት ካልኦትን ዝኣመሰሉ ባህሪ ናይቶም ባህላውያን መሳርሒታትና ከም እምብልታ መለኸት ዝኣመሰሉ ናቶም ተራን ባህልን ሒዞም ዝጻወቱ ዝገበረ እቲ እንኮ ሙዚቀኛን ኣወሃሃዲ ሙዚቃን ምዃኑኸ ክንደይ ካባና ኢና ብዕንቆት ኣስተመቒርናዮን ኣስተውዒልናዮን እንፈልጥ ኣብ ዳርጋ ኩሎም ዜማታት ሃገርና ብፍላይ ከዓ ጓይላ እንተ ደኣ ኣስተውዒልና እቶም ዝንፍሑ መሳርሒታት ድምፃዊ ዝበሎ ዜማ እዮም ደድሕሪኡ ዝደግሙ ኣብ ናይ ኣቦና በረኸት መንግስቲ ኣብ ግን በረኸት ዝብሎ ወይ ንዝዘየሞ ዝድግፉ ዝነፍሑ መሳርሒ የለን ወይ ናቶም ስራሕዮም ዝሰርሑ ወይ ድማ ናቶም ዜማ እዮም ዝፃወቱ እዚኡ ከዓ ካብቲ መበቀላዊ ህርመት እቶም ባህላውያን መሳርሒታትና ዝፃወትዎ ተራ ኸይወፁ ናብቶም ጣዕሚ ሒዞም ዝኸዱ ከም ዝገብሮም ዘነጽረልካ ካልእ እውን ካብቲ ኣገራሚ ዝገብሮ ናይ ኣቦና በረኸት መንግስቲ ኣብ ዳርጋ 70-80 ሚእታዊት ኣብ መርዓታት ብሄረ ትግርኛ ዝድረፉ ጓይላታት ስራሓት በረኸት ምዃኖም ክንደይ ካባና ኢና ኣስተውዒልናሉ ዘለና ብተዘዋዋሪ ኩሉ ዝግበር ውርያትና ዜማታት በረኸት ከይተደርፎ ዝሓልፍ ፈጺሙ የለን ንብል ኣለና ማለት እዩ ኩሎም መበቆላውያን ዜማታቱ ተተቆንጭሎም ግድን እዮም ዝኣትው ካብ ምሕር ጣዕምን ዘለዎም ሓይልን ግን ክሳብ ባህላውያን ዜማታት
ህዝቢ ዝመስለና እዮም ኮይኖም ዘለው ነቲ ናይ በረኸት ኩሎም ዜማታቱ ብዕምቆት ዝሰምዐ ግን ናቱ ምዃኑ የስተውዕሎ እዩ ዜማታት በረኸት ዘለዎም ጣዕሚ ኾነ ተራ ዜማታት ነቲ ወኒ ዝበሃሉ ውሽጣዊ ስምዒታት መትንታትካ ኣበራቢሩ ሰቐጥቀጥ ኣቢሉ ኣብ ካልእ ዘይትፈልጦ ዓለም የእትዩ ከይተረዳእካ ንውኖኻ ተቋጻጺሩ ዘሳዕስዕ ሓይሊ ኣለዎም በዚዩ ድማ በረኸት ኪኖቲ ፈጺሙ ዘይድገም ማዕከም ባህሊ ህርመት ጓይላ ትግርኛ ምዃኑ ኣብ ፈጠራውነት ሙዚቃውን ክሳብቲ ዝዓመቆ ጥልቀትን ጣዕምን ምብጽሑ ገና ዘይተበርበረን ዘይተበጽሐን ሓይሊ ከም ዘለዎ ዘነጽረልካ ብዘይካዚ ቋንቋ ትግርኛ ኣብ ኤርትራን ትግራይን ጥራይ ዝፍለጠሉ ኣብ ዝነበረ ግዜ 1968 ኣብ ዓቢ መድረኽ ከይዱ ብፍላይ ኣብ ሳመር ኦሎምፒክ ሜክሲኮ ብትግርኛ ዝደረፈ ቋንቋን ባህሉን ዘላለየ እዩ ብዓቢኡ እውን ነቶም ብሉጻት ኢልና እንምካሓሎም ብዙሓት ደረፍቲ ኣብታ መቃልሕ ጓይላ ትብል ዝመሰረታ ጉጅለ ባህሊ ጠርኒፉ ብዙሓት ብሉጻት ስነ-ጥበበኛታት ዘፍረየ እዩ ኣብ ቤተ መዘክር ሹቱትጋርት ጀርመን ተቐሚጣ እትርከብ ካብተን ቀዳሞት ክራር ወናኒኣን ሰራሒኣን በረኸት መንግስቲ ኣብ ዝኾነት ከም ዘላኸ ክንደይ ካበና ኢና እንፈልጥ ብዘይካዚ ዶክተር በረኸት ደርፍታት ትግርኛ ካብ ኣብ ጓይላታትን ባራትን ሓሊፉ እቲ ናይ መጀመርታ ደራፋይ ትግርኛ ደርፍታቱ ብሬድዮ ዘመሓላለፈ ድምፃዊ ምዃኑ ንፈልጥ ዶ ብዓቢኡ ኣብ ጓይላ ትግርኛ ዘበረከቶን ጓይላ ከም ህርመት ከምዚ ዘለዎ ቅርጽን ዕቤትን ንኽሕዝ እቲ ቀዳማይ ተጠቃሲ ምዃኑን ክንዲ እምባ ዝኸውን ገዚፍ ዘይንቕንቕ ሓወልቲ ከም ዝሃነፀን ምግንዛብ ኣገዳሲ እዩ ወረኣነስ ዓቕሚ እንተዝህልወኒ ከምቶም ዓበይቲ ናይ ሙዚቃ ኣርካናት ዓለምና ቤትሆቨን ሞዛርትን ካልኦትን ኣብ ኤርትራ ንሱን ክራሩን ምስትጎታን ኣፍሮ ፀጉሩን ዓባ ሓወልቲ መስራሕ ኩሉ ብዘይካዚ እውን ኣብ ህርመት ጓይላ ትግርኛ ብሓደስቲ ወለዶ ንዝቐርብ ስራሓት ብስሙ ዝጽዋዕ ዓመታዊ ዝወሃብ ናይ ኣዋርድ ስልማት ከም ዝህሉ ሙገበርኩ ነበረኸት እዝውን ኩሕዶ እዚ ራእሲ ሃገራዊ ባህሊ ኤርትራ ወዱውን በረኸት መንግስቲ ኣብ ዝኾነ ክብረ ወሰን በረኸት ንወላዲኡ ከመይ ይገልጾ ሓደ ካብቶም 9 ደቁ ዝኾነ ክብረ ወሰን በረኸት ንወላዲኡ ባህር ስነ-ጥበበኛ በረኸት መንግስቲ ኣብ ከመይ ከም ዝገልጾ ብቴሌፎን ተወኪስና ዝሃበና ሓጺር መልእኽቲ እንሆ ባባ ነቲ ኣምላኽ ዝሃቦ ጸጋ ዕድመ ብዝግባእ ዝተጠቕመሉ ሰብ እዩ ክብል ይኽእል ኣብ ስድራ ቤቱን ደቁን ሃገሩን ህዝቡን ኮታስ ኣብ ኩሉ ነጥፈታቱ ኣብነታዊ ስራሕ ሓዲጉ ብምኻድ ከም ውሉድ እሕበን ባባ ኣብ ስራሕ ኣብ ፀወታ ዝኣምን ሰብ ነይሩ ንኹሉ ኸኣ ግዜን ቦታን ይፈልየሉ ነይሩ ሓያል ኣንባቢ መጽሓፍቲ ነይሩ ዝበዝሕ ግዚኡ መጽሓፍቲ ኣብ ምግምጣል ይሕልፎ ኣብ ሙዚቃን ደርፍን ጥራይ ዘይኮነ ኣብ ኩሉ ምንቅስቃሳቱ ጽፉፍን ኣብ መጽናዕቲ ዝምርኮስን ስራሕ ከበርክት ዝጽዕር ሰብ ነይሩ ተዓዊቱሉ እዩ ክብል ድማ እኽእል ባባ ከም ኩሎም ንኤርትራ ኣበርክቶ ዝገበሩ ሓርበኛታት ናትና ናይ ስድራ ቤቱ ጥራይ ዘይኮነ ናይ መላእ ሕብረተሰብ ኤርትራ እዩ ታሪኽ ገዲፉ ምሕላፉ ኸኣ ከም ኩሉ ኤርትራዊ ሕበን መንግስተ ሰማይ የዋርሶ ህዝቢ ኤርትራ ካብ ግዜ ሕማሙ ጀሚሩ ብዝገልጸሉ ዘሎ ክብርን ፍቕርን ድማ ልዑል ምስጋና ይግብኦ ክብረ ወሰን ካብ ደቂ በረኸት መንግስቲ ኣብ ሻውዓይ ተርታ ዝርከብ ትሕቲኡ 2 ኣለዎ በረኸት 5 ኣዋልድ 4 ኣወዳት ወሊዱ ሳምሶም ሃይለ ዝትክኡኻ ብግብሪ ርኢኻ ምሕላፍ ካብዚ ዓለም ካብዚ ዝበልጽ ህይወት የለን
ተፈላሊና እስኪ ብዛዕባ እዛ ደርፊ ከዋግዐኩም እዋኑ 1975 እዩ እዛ ደርፊ ዝተመልአትሉ እቲ ፍጻሜን ኣዴና ወይዘሮ ጽገ በዓልቲ ቤቶም ነቦና በረኸት መንግስታብ ደቀን ራሕሪሕን ኣብ ሸላ ተዳጊነን እቲ ምኽንያት ድማ ንሰውራ ዝድግፍ ወንን ስምዒት መንእስያትን ኣለዓዒሉ ናብ ሜዳ ከም ዝውሕዙ ዝገብር ደርፊ ብበዓል ቤተን ይድረፍ ምንባሪ እዩ ኣቦይ በረኸት በዓልቲ ቤቶም ኣብ ሸላ ደቆም ኣብ ጎደና ንሶም ድማ ኣብ በረኻ ኣየገርምን ዶ በረኻ ከም ሽሙ በረኻ ምዃኑ ኣይተርፎን እዩ እቲ ተፈጥሮ እውን ከምኡ እንዳኣሉ ስቕ ኢሉ ኩርኳሕ መንገዲ ጸልፊ ዝበዝሖ ገያጽ ጎቦ ከምኡ ገይሩ እዩ ፈጢርዎ እቲ ኣቦይ ዝጊ እምበኣር ኣብዚ ህሞት እዚ እዩ ኣቦይ በረኸት ነታ ኣብ ሸላ ዝነበረት በዓልቲ ኪዳኖም ዘኪሮም ተፈላሊናይና ኢሎም ዘስቆርቆሩ እቲ ምስ ቁርቃሮም ግን ትርጉም ነበሮ ስቕ ኢሉ ምጉርምራም ኣይነበረን ነቲ ዝወሰድዎ ውሳኔ መረዳእታ አንጺፎም ከብርህዎ እዮም ፈቲኖም ምኽንያቱ ኣብ መፍልላይ ምርኻብ ኣሎ ድዩ የለን ርግጸኛ ኣይኮኑን ንሶም ይምለሱ ድዮም በዓልቲ ኺዳኖም ትልቀቕ ድያ ቀዲሞም ዝፈልጥዎ ኣምር ኣይነበሮምን ኣይሕዝንን ዶ ሽዑ እንታይ ይብሉ ተፈላሊናይና ከይደ ተዓዚረ ድሕረይ ገዲፈኪ ሩባ ተሳጊረ ሓዳረይ ካባኺ ሃገረይ ኣፍቂረ ኣብ ጸምጸም በረኻ ኣብ ዱረይ ሰፊረ በቲ ንሃገረይ መዓዝ ዝወረደ ህዝቢ ምስተገፍዐ ዓዲ ምስነደደ ግቦይ ክፍጽም ሕልናይ ገደደ ካልኣይ ዘይብልኪ ገዲፈኪ ኸይደ ተፈላሊናይና ከይደ ተዓዚረ ድሕረይ ገዲፈኪ ሩባ ተሳጊረ ደቀይ ካባኻትኩም ሃገረይ ኣፍቂረ ኣብ ጸምጸም በረኻ ኣብ ዱረይ ሰፊረ ብዙሓት ኣለዉ ምሳይ ተሰሊፎም ስድራ ቤተሰቦም ንድሕሪት ገዲፎም ህይወቶም ክህቡ በጃ ህዝቢ ሕሊፎም ታሪኽ ክምስርቱ ብደሞም ጽሒፎም ብምባል እዮም ዝትንትኑ ኣቦይ በረኸት ኣብቲ ነታ ዝሓደግዋ በዓልቲ ቤቶም ይኹን ነቶም ዝሓደግዎም ደቆም ዘቕርቦም መረዳእታ ከምቲ ናቶም ስጉምቲ ዝወሰዱ ብዙሓት ምህላዎም ንሶም በይኖም ጥራይ ስድሮኦም ዝሓደጉ ዘይምዃኖም ገሊጾም ኣለዉ ንደቆም ክብሉ ደቆም ዝራሕርሑ ወለዲ ንዓዶም ክብሉ ዓዶም ዝራሕርሑ በረኻ ዝሰፈሩ ደቂ ዓዲ ኣቦይ በረኸት ምስታ ተፈላሊና ዝበልዋ በዓልቲ ኪዳኖም ዳግማይ ተራኺቦም እዮም ኣዴና ጽገውን ንኣስታት 8 ዓመታት ከም ዝተኣስራ ጋዜጠኛ ኣቦና ኣስመሮም ኣብቲ ነቦና በረኸት መንግስቲ ኣብ ዝገበረሉ ወግዒ ገሊጾምዎ ኣለዉ ብሰላም ዕረፉ ሓርበኛ ሃገራዊ ኣቦ ባህሊ ዊንታ ተስፉ ቋንቋ ናይ ትግርኛ ንፍቕሪ እውን ኣይኮኑ ገላጭ ይኮነን ዝበሃል ዘረባታት ኣሎ እዚ እንታይ ማለት እዚ ኣዚኣስ እሽነት እያ ኣደይ ዝመሃረት ንትግርኛ ካበድ እንዲያታ ቋንቋ መፅእ ንኩሉ ቋንቋታት በቃ እታ ቋንቋ ሲ ድላይካ ክትገልጸላ ትኽእል ንሓንቲ ነገር ክትሕብር ዘሪኻ ሲ ሃለው ኣይትብልን ኢኻ ከተረድእ ኣሞይ መይታ ቀብሪ ውዒለ ክትብሎ ንሕረኹም ካነ ሓደ ሰብ በምሓርኛ ምሳሌ ኣክስቲ ኢኻ ትብሉ ኣክስቲ ኢኻ ሓሱንኻ ድያ ኣሞኻ ድያ ኣይትፈልን ሓወቦይ መይቱ ክትብልካ ኣጎቴ ሞተ ትብል በምሓርኛ ኣጎቴኻ ነኮኻን ንሓውቦኻን ሓንቲ እያ በምሓርኛ ሓንቲ እያ የአባት ወንድም ነው የእናት ጥያቄ እንደገና ትምጽእ ስለዚ አይገለጽካን የእናት ናደይ ሓዋይ መይት አጎቴ ነቦይ ሓዊ መይት አጎቴ ኩሎም አጎቴ አክስቲ አጎቴ ንምንታይ ኣነ ቋንቋ ናይ ኣምሓርኛ እሰናዕቅ ዘይኮንኩ ዘለኹ ሲ ትግርኛ ዓብኻው ወዲ ግእዝ እዩ ወዲ ግእዝ እዩ ካብቶም 10 ቋንቋታት ናይ ሰሜቲክ ሰማያዊ ካብኦም ሓደ እዩ ዝናተና ግእዝ ሓዊ በዓል ዓረቢ ሓዊ በዓል ሂብሩ እዚ ሰማያዊ ቋንቋ ብደቡብ ወይ ካብ ኢትዮጵያ ስማዕ ነገር እንተልዩ ካብዚ ዝፈረሰ መጀመርታ እዚ ቦቱ እዚ ካብ ባሕር ናብ መሬት ካብ መሬት ካ ኣስፊሑ ባህር ዶክተር በረኸት ዘለዓለማዊ ሓወልቲ ስነ ጥበብ ኤርትራ بهزباوي منግስት ኣብ
ብዛዕባ ባህር ዶክተር በረኸት መንግስትኣብ ኣይኮነን ዶ ክትጽሕፍ ክትሓስብ እንተደለኸውን በየን ክጅምር እዩ ዝጠፍኣካ። ባህር ዶክተር በረኸት ኣብዛ ዓለም ከም ህያው ኮይኑ ብኣካል ኣብ ዝነበረለን 89 ዓመታት ታሪኽ ዘይኮነ ኣጽሒፉ ባዕሉ ሙሉእ ታሪኽ እዩ ነይሩ። ታሪኽ ብታሪኹ ኸዓ ሓፊስ ታሪኽ፣ ከቢድ ታሪኽ፣ ዘነይ ታሪኽ፣ ዝሕብን ታሪኽ፣ ዘይድገም ታሪኽ፣ ታሪኽ ባህልን ልምድን ኤርትራ፣ ታሪኽን ክብርን ኤርትራ፣ ታሪኽ ቃልስን መኸተን ወለዶታትን ኤርትራ፣ ታሪኽ ዘይተንበርካኽነትን ጽንዓትን፣ ታሪኽ ልምዓትን ብልጽግነትን ኤርትራ፣ ታሪኽ ርእላውነትን ሓድነትን ኤርትራ፣ ታሪኽ ማሕበራዊ ህይወትን ፍቕርን፣ በቃ መጀመርታን መወዳእታን ዘይብሉ ዓንኬል ታሪኽ። ነዚ ኩሉ ታሪኻት ከዓ ልክዕ ከምታ ንሚልዮናት ዓመታት ዘየቋረጸት ብርሃና እናሃበት ካብ ጎቢእና ዝሓደረ ጸላም እናገላገለት መገዲ ህይወትና እትደምቕ ብንጹር ትርኢት ኣዒንቲ ብቐሊሉ መዓልታዊ ህይወትና ከም እንመርሕ እትገብር ፀሓይ ባህር ዶክተር በረኸት ድማ በቲ ዘይነጽፍ ብርሃንን ዋሕዝን ፈጠራውነትን ግጥመታቱን ዜማታቱን ንመዋእል እናተነበን እናተስተማቐረን ዝነብር ስነጥበባዊ ስራሓቱ ኣብ ቅጽታት ብምጽሓፍ ኣብ ጸላም ታሪኽ ወዲእና ባህላውን ፖለቲካውን ታሪኻውን ንቕሓትና ኣዕቢና ብንጹር ባህሊ ልምድን ክብርታትን ታሪኽ ሓድነትን ስኒትን ህዝብና እናተመላለስና ኤርትራን ኤርትራውነትን እንጨኑ ጀጋኑን ሓርበኛታትን ዜጋታት ክንከውን ዓበ ኣስተምህሮን ፍልጠትን ኣበርኪትልና እዩ። ጥቡቕ ዝምድናን ምትእስሳርን ባህር ዶክተር በረኸት ስነጥበባዊ ፈጠራዊ ልዕሊ ኩሉ ሱርን ሓድነትን እዩ። ንዝተሓላለኸን ከቢድን ሓሳባት ብቐሊል ባህላውን ምስልን ስለ ኣእምሮን ብምቕራጽ ብእጹብ ፈጠራውነት ኣገላልጻ ዓሚቑ ርድኢት ይፈጥር። ባህር ዶክተር በረኸት ገዚፍ ኣበርክትኡ ኣብ መስርሕ ህንጸት ኤርትራ ሃገራውነትን ሃገርን ኣብ ታሪኽ ኤርትራ ጉልሕ እዩ። ንኹሎም እቶም ኤርትራ ታሪኽ ባህልን ልምድን መንነትን ክብርታትን ስኒትን ሓድነትን መኸተን ጽንዓትን ልምዓትን ብልጽግናን ንኽጐልሕ ካብ ወለዶ ናብ ወለዶ ዝሰጋገር ኣበርክቶ ዝገበሩን ገና ዝገብሩ ዘለውን ስነ ጥበበኛታት ዘለኒ ክብርን ኣድናቖትን ኣቦትኡ እናሃለወ ክንዲ ዶክተር ባህር በረኸት መንግስቲ ኣብ ንህዝቢ ኤርትራን ታሪኹን ንኤርትራን መኸተን ንኤርትራን መንነታን ሃገራውነታን ጅግንነትን ሓርበኝነትን ኤርትራ ስነጥበባዊ ኣበርክቶ ዝገበረ ዘሎ ይመስለንን። እዚ ጉዕዞ እዚ ናይ ልዕሊ 60 ዓመታት ጉዕዞ እዩ። ነዚ ቃልሲ እዚ ንምስካር ድማ መንእስያት 60ታት ይተሓተቱ፣ መንእስያት 70ታት ይተሓተቱ፣ መንእስያት 80ታት ይተሓተቱ፣ መንእስያት 90ታት ይተሓተቱ፣ መንእስያት 2000 እውን ይተሓተቱ። ብዘይ ጥርጥር ናይ ኩሎም መልሲ ሓንቲ እያ። ሃገራዊ ስምዒትካ ፖለቲካዊ ንቕሓትካ ነቕኒቑ ቀስቂሱ ተባዕን ሕቡንን ኤርትራዊ ክትከውን ይቕስብ። መሰረት ናይዚ ኩሉ ዘይብተኽ ኣበርክቶ ባህር ዶክተር በረኸት ጽኑዕ ኤርትራዊ ሓበኑን ንያቱን ኤርትራዊ ታሪኽን ባህልን ልምድን ክብርታትን እዩ ነይሩ። ኣብ ሃብታም ባህልን ልምድን ሕብረተሰብ ተሰሪቱ ዝስራሕ ስነጥበባዊ ዕዮ ማዕሙቕ ውቅያኖሳት ልቢ ዝዕምቆቱ ንተረርቲ መናድቕ ልቢ ከም ዘፍርስን ስግረ ወለዶታት ነባርን ምዃኑ ስነጥበባዊ ዕዮታት ባህር ዶክተር በረኸት ምስክር እዮም። ፍትሓዊ ዕጥቃዊ ቃልሲ ህዝቢ ኤርትራ ብዘይ ስነጥበባዊ ዕዮ ምተኻእለ ዶ ይምተኻእለን ዝብል ሕቶ ንተመራመርቲ ታሪኽ ገዲፈ ብውልቃዊ ርድኢተይ ግን እምብዛ ምኸበደን ምተሓላለኸን ተራን ኣበርክቶን ስነጥበባዊ ዕዮ ኣብ ውልቃዊ ቃልስና ንናጽነት እቲ ቀንዲ ዕጥቅና መንባሩ እቶም ጀጋኑን ሓርበኛታትን ቃልሲ ንናጽነት ምኽባር ልኡላውነት መኸተ ልምዓትን ባዕሎምን ዝምስክርዎ እዩ። ኣብ ማእከል እዚ ሓያል ኤርትራዊ ሃገራዊ ስነጥበባዊ ኣበርክቶ ካብ ዝነበሩ ኣርካናት ሓደ ከዓ ባህር ዶክተር በረኸት እዩ። ኣብ 60ታት 70ታት 80ታት 90ታት 2000 ዝፈረዩ ስነጥበባዊ ዕዮታት ዶክተር በረኸት ገና መቐረቶም ከይተመንወን ጣዕሞም
ተመጺኡ ከይተወደአን ትርጉሞምን ርዝነቶምን ሓሳባቶምን እናተሓደሰ ይነብርን የናብርን ኣሎ። ብዘይ ጥርጥር ከዓ መጻእቲ ወለዶታት እውን ከስተመቐርዎን ክንየትሎምን ደጊሞም ክደርፍዎምን ክስዕስዕሎምን ፍቕሪ ክገልጽሎምን ሃገራውነቶም ክቕስቅስሎምን መንነቶም ታሪኾም ክኹልዕሎምን እዮም። ባህር ዶክተር በረኸት ከም በኣካል ህዝቡ ሰባብ ዛ ዓለም ዝነበሮ ጻንሖት ወዲኡ ኣሎ ግን ኣይሞተን። ባህር ዶክተር በረኸት ኣብ ስነጥበብ ኤርትራ ኣብ ቃልሲ ኤርትራ ንናጽነትን ልዕላውነትን ልምዓትን ዘበርኮቶ ስነጥበባዊ ዕዮ እቲ ስነጥበባዊ ዕዮ ዝፈጠሮ ብርሃን ንቕሓትን ከምታ እናበረቐትን እናዓረበትን ብርሃና እትልግስ ፀሓይ ኣይኮነን። ፀሓይ ትብረቕ ትዕረብ ይጸልምት ዋላውን ደልሃመት ይንገስ ይምረር ይጥዓም ንኹሉ ዝገልህን ዝሰግርን ዘሳግርን ገዚፍ ሓወልቲ ስነ ጥበብ እዩ። ስነ ጥበባዊ ዕዮታት ባህር ዶክተር በረኸት እምበኣር ንህዝቢ ኤርትራ ካብ ናይ ቻይናውያን ዓብይ መንደቕ፣ ካብ ናይ ህንዳውያን ታጅማል መሃል፣ ካብ ናይ ኣሜሪካውያን ሓወልቲ እምባ ራሽሞር ወይ ሓወልቲ ሓርነት፣ ካብ ናይ ግብፃውያን ፒራሚድ ዝዓቢ ኣብ ጸላም ዘይክወልን ብዝኾነ ባህርያት ሓደጋ ዘይፈርስን ዘለዓለማዊ ሓወልቲ እዩ። መዋቲ ባህር ስነ ጥበበኛ ሓርበኛ ኣቦና ዶክተር በረኸት መንግስትኣብ ዕረፍቶም ዕረፍተ ጻድቃናት ይግበረልና። እግዚአብሔር ኣብ ናይ ቁንዓት ማሕበር የስፍረልና። ንሙሉእ ስድራ ቤትን ንሙሉእ ህዝቢ ኤርትራን ፈተውትን ኣኽበርትን ንኤርትራን ኤርትራውያንን ንኹሎም ስድራ ቤት ስነ ጥበብን ብሓፈሻ ንኹልና ጽንዓት ይሃበና።